ዕዙዝ ሰላምታና ተቐበሉ። ናይ እዚ ዩቱብ ቻናል ተዓዘብትና ከመይ ትጸንሑ? ነዚ እዋን ዘዳለኹም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍንዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ብዛዕባ እቲ ኣብ መንጎ ኢትዮጵያን ኤርትራን ዘሎ ውጥረት ብዝምልከት ሓደ ኣሜሪካዊ ትካል ትንተና ሂቡ ኣሎ። ኣብ መንጎ ኢትዮጵያን ኤርትራን ውጥረት ኣብ ልዑል ደረጃ እናተጋደደ እንትኸውን፣ እቲ ኩነታት ናብ ሙሉእ ውግእ ናይ ምእታው ዕድሉ ጸቢብ ከም ዝኾነ መደበሩ ኣብ ሃገረ ኣሜሪካ ኣብ ግዝኣት ደላዌር ዝገበረ ናይ መጽናዕትታት ምርምር ትካል ሮበርት ላሲንጋን ኢንስቲትዩት ኣፍሊጡ። እቲ ትካል ኣብ ዘውጽኦ ትንተና፣ እንተኾነ ግና ሙሉእ ብሙሉእ ውግእ ዕጹው እዩ ማለት ኣይኮነን ኢሎም። ኩነታት ናብ ሙሉእ ውግእ እንተተሰጋጊሩ ኣብ ቀርኒ ኣፍሪካ ፍሉይ ረብሓ ዘለወን ሃገራት ማእኸላይ ምብራቕን ከምኡውን ቻይናን ኣሜሪካን ሕብረት ኣውሮፓን ብዲፕሎማሲን ሎጂስቲክን ጣልቃ ከም ዝኣትዋ፣ እዚ ድማ ነቲ ከባቢ ናይ ጂኦፖለቲካዊ ግጭት ክገብራ ከም ዝኽእል ገሊጾም። እቲ ትካል ትማሊ ኣብ ዘውጽኦ መግለጺ፣ ናይ ክልቲኤን ሃገራት ውጥረት ካብ 65 ዓመታት ቅድሚ ሕጂ ካብ 1950ታት ከም ዝጀመረ፣ ከምኡውን ኣብቲ ኤርትራ ናጽነት ዝረኸበትሉ እዋን ዶብ ብኣግባቡ ከም ዘይከላኸሉን ናይ 1990ታት ውግእ፣ ከምኡውን ካብ 5 ዓመታት ቅድሚ ሕጂ ኣብ መንጎ ፌደራላዊ መንግስቲ ኢትዮጵያን ህወሓትን ዝተገብረ ውግእ መንግስቲ ኤርትራ እውን ተሳቲፉ ንውጥረት ልዑል ግደ ከም ዝነበሮ ኣዘኻኺሮም። ናይ ክልቲኤን ሃገራት ዝምድና ካብ ግዜ ናብ ግዜ እናተዳኸመ ምምጽኡን እቲ ውጥረት ሰራዊት ናብ ዶብ ናይ ምጽጋዕ ምስጋሩን መጠኑ ዝዓበየ ግጭት ከስዕብ ዝኽእል ከቢድ ስግኣት ከም ዝፈጠረ ቀጺሎም ክኾኑ ይኽእሉ እዮም ዝበሎም ሰለስተ ቀንድታት ትንተናታት ኣቐሚጦም። እቲ ቀዳማይ ኩነታት ናብ ግጭት ከይኣቱ ክልቲኤን ሃገራት ኣብ ሕብረት ኣፍሪካ ወይ ኢጋድ ከምኡውን ኣብ ካልኦት ወገናት ኣማኸርቲ ብምዃን ናብ ድርድር ክኣትዋ ከም ዝኽእላን ብፍላይ ድማ ሕጂ ናይ ካልኦት ጸቕጢ ከም ዝውስኽሉን እቲ ትካል ጠቒሱ። ነጥብታት ዘተ ክኸውኑ ዝኽእሉ ድማ ዶብ ምክልኻል፣ ኣብ መንጎ ክልቲኤን ምትእምማን ምፍጣርን ከምኡውን ናይ ጸጥታ ውሕስነትን ናይ ቁጠባ ምትሕግጋዝን ማዕቐፋትን ዘጠቓለለ ዘተ ክኸውን ከም ዝኽእል ብምጥቃስ፣ ነዚ ስዒቡ ክልቲኤን ሃገራት ሰራዊት ናብ ድሕሪት ክስሕባን ሓድሽ መስመር ዝምድና ክፈጥራን ወይ ድማ ሓበራዊ ኮሚቴ ክስይማን ከም ዝኽእላ ብምዝራብ፣ ኢትዮጵያ ኲናትን ኤርትራን ናብ መስርሕ ሽምግልና ሕብረት ኣፍሪካ ወይ ኢጋድ ዝመጽኡ ሃገራዊ ጸቕጢ ወይ ቀጠናዊ ናይ ቁጠባዊ መበራትዒ ስጉምታት መወዳእታ ዘይብሉ ናይ ጸጥታ ስግኣት ኩነታት ውሽጢ ምሕላፈን ከም ዝገደዶም የመልክት። ካልኣይ ድማ ኣብ ዶብ ብዝፍጠሩ መጠነኛ ግጭታት ናይ ከቢድ መሳርሕታት ምልውዋጥ እናተራእዩ ናብ ሙሉእ ውግእ ከይኣትዉ እቲ ጉዳይ ተቐዛቒዙ ክቕጽልን ዝኽእለሉ ኩነታት ከም ዘሎ፣ እዚ ድማ ኣዕገርጋሪ መጻኢ ኩነታት ንምግማት ኣጸጋሚ ከም ዝገብሮን ኣብ ህዝቢ ዘይምርግጋእ፣ ኣብ ኢንቨስትመንት ከቢድ ጸቕጢ ክህልዎ ከም ዝኽእልን እዚ ኩነታት ካብ ዘለዉ ዝንባለታት ዝምዝኖ ከም ዝኸውንን ይገልጹ። ናይ ኢትዮጵያን ኤርትራን ናይ ሙሉእ ውግእ ናይ ምእታው ኩነታት ካብ ዝሑል ክሳብ ማእኸላይ ግምት ዝወሃቦ ኮይኑ፣ እቲ ትካል ኣብ ዝገልጸሉ ትንተና ብሳዕቤኑ ልዑል ምፍንቓል፣ ሞትን ከምኡውን ናይ ወጻኢ ጣልቃ ኣታውነትን ንምዕዳም ከምኡውን ናይ ዓሌታዊ ግጭት ንምብራዕን ሓደጋ ከም ዘለዎ ብምሕባር፣ ነዚ ሓደጋ ንምግዋሕ ብዝብል ኣብ ዘቕረቦ ምኽረ ሓሳብ ድማ ቀጠናዊ ከባብያውን ናይ ሽምግልና መድረኻትን ብምሕያል ውድብ ሕቡራት ሃገራት፣ ሕብረት ኣፍሪቃን ሕብረት ኤውሮፓን መሻርኽቲ ዝገብርዎ ጻዕርታት ሽምግልናን ዲፕሎማስያዊ ደገፍን ብምሃብ ኩነታት ኣብ ምርግጋእ ዝኽእልሉ ኩነታት ክንቀሳቐስ ምኽረ ሓሳብ ሂቡ። ብሓፈሻ ኢትዮጵያን ኤርትራን ናብ ደም ምፍሳስ ውግእ ዝኣትዋሉ ኩነታት ካብ 100 ፐርሰንት ንላዕሊ እንከለዉ፣ ካብ ጠቕላላ ተኽእሎታት 20 ፐርሰንት ከም ዝኾነ ዘረጋገጸ እቲ ትካል፣ ኣብ ዶብ ዝረኣዩ ናይ ተኹሲ ልውውጣት ናይ ምህላው ዕድል ግና ሰፊሕን ክሳብ 60 ፐርሰንት ዝለዓለን ከም ዝኾነ ብምጥቃስ፣ ኣህጉራዊ ማሕበረሰብ ኩነታት ብምርግጋጽን ግድኡ ክዋጻእ ጻውዒት ኣቕሪቡ። ብኻሊእ ዜና፣ ናይ ወሽመጥ ሃገራት ዓረብን ኣብ ዓብዪ ፍርሕን ድንጋጸን ምዃነን ተገሊጹ። ኣሜሪካን ኢራንን እናተዛተያሉ ዘለዋ ውግእ ብሃንደበታዊ እንተተጀሚሩ፣ ቀዳሞት ተጎዳእቲ ናይ ማእኸላይ ምብራቕ ሃገራት ዓረብ ከም ዝኾኑ ተገሊጹ። እቲ ናይ ማእኸላይ ምብራቕ ውግእ ደመና እናጸለመ ክመጽእ እንከሎ፣ ትኹረት ዓለም ኣብ ዋሽንግተንን ቴህራንን ጥራይ ከም ዝዓረፈ ጸብጻብ ገሊጹ። እንተኾነ ግና፣ ካብዞም ክልተ ተነሓናሕቲ ሓይልታት ንላዕሊ ኣብ ልዑል ፍርሕን ድንጋጸን ደብዳብን ውሽጢ ዝርከቡ ኣብ መንጎ እዞም ክልተ ተነሓናሕቲ ሓይልታት ዝተቐመጡ ናይ ወሽመጥ ዓረብን ሃገራትን ከም ዝኾኑ ሪስፖንሲብል ስቴትክራፍት ዝተባህለ ፍሉጥ ናይ ፖሊሲ መጽናዕቲ ትካል ኣብ ዘውጽኦ ሓድሽ ዝርዝራዊ ትንተና ገሊጹ። ከም ስዑድ ዓረብን ሕቡራት ኢሚራት ዓረብን ኳታርን ባህራይንን ዝኣመሰላ ናይ ማእከላይ ምብራቕ ሃገራት ዓረብ ናይ ኣሜሪካ ዓበይቲ ውትድርና መደበራት ዘተኣናግዳ ቀንዲ መሻርኽቲ ዋሽንግተን ምዃነን ይፍለጥ። እንተኾነ ግና ሎሚ እዋን እቲ ሓላዊቶም ዝኾነት ኣሜሪካ ክትኸፍቶ ዝሓሰበቶ ውግእ ካብ ኢራን ንላዕሊ ንህላወኦም ቁጠቦም ኣዝዩ ኣስጋኢ ሓደጋ ኣንጸላልዩ ኣሎ። በዚ ምኽንያት እዚ እዩ ሎሚ ሎሚ እዋን ዲፕሎማስያዊ ሪያድ፣ ኣቡዳብን ዶሃንን ኣብ ዋሽንግተን ዲሲ ውግእ ከይካየድ ወይ ድማ እንተወሓደ ውግእ ከይስፋሕፋሕ ንፕሬዚዳንት ትራምፕ ንምእማን ለይትን መዓልትን ስልኪ ናብ ዋይት ሃውስ እናደወሉ ዘለዉ ኢሎም። ናይ ዓረብ ሃገራት ዝዓበየን ቀዳማይ ፍርሖምን ናይ ኢራን ሚሳይላትን ቀጥታዊ ዕላማ ምዃኖምን ኮይኑ፣ ኢራን ቅድሚ ሕጂ ኣብ ዘውፅኦቶ መግለፅታት ኣረጋጊፃ ከም ዝገለፀቶ፣ ዝኾነ ናይ ኣሜሪካ ውትድርና መደበር ዘተኣናገደት ሃገር ኣብ እዋን ውግእ ዕላማ እያ ክትብል ብግልፂ ምጥቃስ ኣይዝከር። ናይ ወሽመጥ ሃገራት መራሕቲ ከም ኤውሮፓን ኣቆጣጠራ 2019 ናይ ኢራንን ድሮናትን ሚሳይላትን ኣብ ናይ ስዑድ ዓረብ ኣራምኮ ናይ ነዳዲ መጻረዪ ዝፈጸመ ከቢድ ዕንወትን ኣይርስዕዎን። እዚ መጥቃዕቲ ኢራን ናይ ዓረብ ሃገራት ወሳኒ መስመራት ልምዓትን ኣብ ደቃይቕ ኣብ ግልግሎት ወጻኢ ክትገብረሉ እትኽእል ብግብሪ ዘረጋገጸ መጥቃዕቲ ከም ዝነበረ ይዝከር። ኣብ ኳታር ዝርከብ ግዙፍ ናይ ኣየር ሓይሊ ውትድርናዊ መደበር ኣል ኣይድን ኣብ ባሕሪ ዝርከብ ሓምሻይ ናይ ኣሜሪካ ናይ ባሕሪ ሓይሊ መደበርን ኣሜሪካ መጥቃዕቲ እትፍንወለን ቀንዲ መበገሲታት እየን። ንኣፍ ውግእ ዝበጽሐት ኢራን ክወርር እየ ዝብል ስግኣት እንተዓበየን እንተወሰነትን ብዕጽፉ መጥቃዕቲ ከይፍጸም ብምባል ነዞም ኣብ ዓረብ ሃገራት ዘለዉ ውትድርናዊ መደበራት ብሓዊ ንምጥባስ እናተዳለወት ምዃና ተገሊጹ። እዚ ስዒቡ መራሕቲ ድቃስ ከም ዝሰኣኑ ገሊጹ። ናይ ወሽመጥ ሃገራት ዓረብ ብፍላይ ድማ ስዑዲ ዓረብን ሕቡራት ኢሚራት ዓረብን ሎሚ እዋን ታሪኻዊ ናይ ቁጠባዊ ምስግጋር ውሽጢ ኣለዋ። ካብ ናይ ነዳዲ ትምክሕቲ ንምውጻእን ናይ ዓለም ቱሪዝምን ፋይናንስን ቴክኖሎጂ ማእኸልን ንምዃንን ብቢልዮናት ዝቑጸሩ ዶላራት እናፈሰሰ ይርከባ። ካፒታል ኢንቨስትመንት ንውግእ ኣጸቢቖም ይፈርሕዎ። ሪስፖንሲብል ስቴትክራፍት ከም ዝገለጾ፣ ኣሜሪካን ኢራንን ውግእ እንተጀሚረን እኳ ሚሳይላት ኣብ ዓረብ ሃገራትን ወዲቑ ናይ ውግእ ስግኣት ጥራይ ናይ ወጻኢ ሃብታማት ግዙፋት ኩባንያታት ልዑል ፍልጠት ዘለዎም ናይ ወጻኢ ዜጋታትን ነቲ ቀጠና ጠንጢኖም ከም ዝሃድሙን ብቐሊሉ ከም ዘይምለሱን ክገብሮም ኢሉ። እዚ ማለት ናይ ስዑድ ዓረብ ልዑል መሓመድ ቢን ሳልማን ራእይ 2030 ሕልምና ናይ ዱባይ ናይ ዓለም ንግዲ ማእኸላትን ጉዕዞን ኣብ ሓደ ጀንበር ከም ዝፈርስ ገሊጹ። ካሊእ ብዙሕ ዘይተነገረሉ ግና ንናይ ወሽመጥ ሃገራት ዘጨንቑ ጉዳያትን ጂኦግራፊያዊ ቀረባነት ዘምጽኡ ከቢድ ጉድኣት እዮም። ንኢራን ደቡባዊ ወደብ ባሕሪ ዝኾነት ባንደር ኣበስ ካብ ሕቡራት ኢሚራት ዓረብ ዱባይ እትርሕቀሉ ብሓጺሩ ናይ ጀልባ ጉዕዞ ጥራይ እዩ። ኣሜሪካ ኣብ ኢራን እትኸፍቶ ውግእ ናይ ኢራን ቁጠባ ሙሉእ ብሙሉእ እንተዕነወ ወይ ድማ ማእኸላይ መንግስቲ ፈሪሱ ሃገርና ናብ ውሽጣዊ ግጭት እንተኣተየ ብቢልዮናት ዝቑጸሩ ኢራናውያን ስደተኛታት ባሕሪ ሰጊሮም ብጀልባ ናብ ንኣሽቱ ናይ ወሽመጥ ሃገራት ናይ ሕቡራት ኢሚራት ዓረብን ናብ ኩዌትን ናብ ኳታርን ናብ ስዑድን ክውሕዙ እዮም። እዘን ንኣሽቱ ቁጽሪ ህዝቢ ዘለወን ሃገራት ካብዚ ዝልዕል ግዙፍ ሃገር ዝመጽእ ናይ ስደተኛታት ማዕበል ንምትእንጋድ ኾነ ንምቕባል ዓቕምን ክእለትን የብለንን ኢሉ። ውግእ እንተዘይተዛዘመ እኳ ድሕሪ እቲ ውግእ ዝፍጠሩ ሓደሽቲ ናይ ማእኸላይ ምብራቕ ፖለቲካዊ ካርታ ንባዕሉ ንዓረብ ሃገራትን ዝጠቅም ኣይኮነን ይብል እቲ ጸብጻብ። እቲ ጸብጻብ ንክልተ ስትራቴጂካዊ ስግኣታት ክቕመጥ እንከሎ ሓደ ዝገብሮ ናይ እስራኤልን ልዕልና እዩ። ኣሜሪካ ናይ ኢራን ስርዓት እንተተዳኸመ ወይ እንተተቐየረቶ ኣብ ማእኸላይ ምብራቕ ቀጠና ብዘይ ዝኾነ ተነሓናሒ ፍጹም ልዕልነት ኮይና እትቕመጠሉ እስራኤል እያ ይብል። ዓረብ ሃገራት ናይ ኢራን ጽልዋ ንምክልኻል እንተደለዩ እኳ ናይ እስራኤል ፍጹም ልዕልና ምርኣይ ግና ናይ ነዊሕ ግዜ ድሌቶም ኣይገልገለቶምን ይብል። ካልኣይ ድማ ውድድር ናይ ጦር መሳርሒ እዩ። ናይ ትራምፕ ምምሕዳር መጥቃዕቲ እንተፈጸመ ኢራን ሰላማዊ ዝነበረ ኒኩለራዊ ፖሊሲኣ ሓዲጋ ህላወኣ ንምውሓስ ክትብል ብቐጥታ ኒኩለራዊ ቦምብ ናይ ምፍራይ ክትመርሕ ትኽእል እያ ዝብል ከቢድ ስግኣት ኣለዎ። እዚ እንተተፈጺሙ ጎረባብቲ ዝኾነ ስዑድ ዓረብን ሕቡራት ኢሚራት ዓረብን ናይ ባዕለን ኒኩለራዊ ጦር መሳርሒ ምህናፀን ግዴታ ክኸውን ከም ዝኽእል ይገልጽ። እዚ ድማ ንምሉእ ቀጠና ናብ ሓደገኛን ኣስጋእን ኒኩለራዊ መሳርሕን ውድድር ውሽጢ ከም ዘእትዎ ይገልጽ። ኣብ ክልል ትግራይ ሰልፊ ተጸዊዑ። በዚ ከምዚ እቲ ምምሕዳር ክልል ነዳዲ ንኸይኣቱ ሙሉእ ከም ዝኸልከለን ኣረጋጊጹ። ደሞዝ ሰራሕተኛታት መንግስቲ ደው ከም ዝበለን ክኸውን ከሎ ባንክታት እውን ከቢድ ናይ ጥረ ገንዘብ ሕጽረት ከም ዘጋጠመን ተገሊጹ። ካብ ኣጽዋርን ኲናትን ወጻኢ ዘሎ ህዝቢ ንምድኻምን ንምብታንን ዝሕግዙ ስጉምታት ኩሉ እናወሰደ ዝርከብ ስርዓት ብልጽግና መድሓኒትን ነዳድን ሓዊሱ ብትሑት መጠን እኳ መብጽሖም ደው ክብሉ ከም ዝወሰነን ቅድሚ መዓልታት ምግላጽና ዝዝከር እዩ። ግዝያዊ ምምሕዳር እቲ ክልል ኣብ ዝሃቦ መረጋገጺ ናብ ትግራይ ነዳዲ ብምሉእ ንኸይኣቱ ንምክልኻል ኣፍሊጡ። ኤጀንሲ እቲ ምምሕዳር ቅድሚ ወርሒ የካቲት 2017 ናብ ትግራይ ብወርሒ ካብ 12 ክሳብ 15 ሚልዮን ሊትሮ ነዳዲ ይኣቱ ከም ዝነበረ ኣዘኻኺሩ። እዚ ግና ናብ 850,000 ሊትሮ ወሪዱ ከም ዝነበረ ኣፍሊጡ። ይኹን እምበር ኣብ ዝሓለፈ ወርሒ ጥሪ ጀሚሩ ግና እዚ ብምሉእ ተቋሪጹ ምንም ነዳዲ ከም ዘይኣተወ ኣረዲኡ። በዚ ብዝተላዕለ ድማ ስሩዕ ናይ ህዝቢ መንግስትን ኣገልግሎትን መሰረተ ልምዓትን ስራሕትን ምክያድን ኣይተኻእለን ክብል ዝጠቐሰ መግለጺ፣ ሆስፒታል ዓይደር ሓዊሱ ትካላት ሕክምናን ስሩዕ ህጹጽን ኣገልግሎትን ምሃብን ከም ዝተሰኣኖም ኢሉ። ኣብ ውሽጢ እቲ ክልል ዝርከብ 93 መደበራት ነዳዲ እውን ብሰንኪ ሕፅረት ነዳዲ ንልዑል ኪሳራን ዕዳን ከም ዝተቓልዐ፣ እዚ ኩነታት ድማ ዋጋ ንብረት እናንሃረ ማሕበራዊ ኑሮ ኣሸጋሪ ኩነታት ከም ዝፈጠረ ገሊፆም። እዚ ግዝያዊ ምምሕዳር ብዙሓት ሰራሕተኛታት መንግስቲ ብዘይ ደሞዝ እናሰርሑ ኣብ ከቢድ ፀገም ውሽጢ ምውዳቖም ይገልፁ ምህላዎም ስዒቡ ንዝቐረበሎም ሕቶ ኣብ ዝሃቦ መልሲ ድማ ንፌደራላዊ መንግስቲ ብዛዕባ እቲ ጉዳይ ሓቲትና ነይርና፣ ደው ክብል ካብ ላዕሊ ተኣዚዙ ዝብል መልሲ ጥራይ እዩ ተዋሂቡና ኢሉ። ብልፅግና ብሰራዊት ኣብ ዝሃብዎ ክልል ውሽጢ ምንቅስቓስ ኣቑሑ ምክልኻልን ኣብ ውሽጢ እቲ ክልል ክንቀሳቐስ ዝነበረ ኣቕሓ እውን ብድሮን ምድብዳብን ይፍለጥ። ይትረፍ ኣብ ካልኦት ከተማታት እቲ ክልል ኣብ ርእሰ ከተማ መዲና መቐለ እውን ልዑል ናይ ጥረ ገንዘብ ሕፅረት ካብ ባንክታት ምግጣሙ ተፈሊጡ። ኤቲኤማት ገንዘብ የብለንን፣ ናብ ባንክታት ዝጓዓዙ ዓማዊልና እውን ካብ 1000 ቅርሺ ንላዕሊ ወፃኢ ክገብሩ ከም ዘይኽእሉ ይንገሮም ኣለዉ። ኣብ ከምዚ ዝኣመሰለ ነባራዊ ኩነታት ውሽጢ ካብ ዘሎ ምስቲ ክልል ብዝተተሓሓዘ ኣብዚ ቀረባ መዓልትታት ዝተመሓላለፈ ካሊእ ውሳነ እውን መዛረቢ ጉዳይ ነይሩ። ቤት ምኽሪ ፌደሬሽን ኣብ መንጎ ክልል ኣምሓራን ትግራይን ናይ ይግባእን ሕቶ ዘለዓለን ሓሙሽተ ናይ መረፃ ክልላት ውሳነ ምሕላፉ ሃገራዊ ቦርድ መረፃ ኢትዮጵያ ዘይፍለጠሉ። ነዚ ስዒቡ ቃል ኣቐባሊ ብወገኑ ሎሚ እውን መግለፂ ዝሃበ ህወሓት ንህዝቢ ትግራይ ንምብታንን በቲ ኩናት ጆኖሳይድ ዘይተዛዘመ ህዝቢ ንምፅናትን ብመንግስቲ ኢትዮጵያ ዝተመሓላለፈ ውሳነ እዩ ኢልዎ። ንህዝቢ ትግራይ ካብ መሬቱን ካብ ሕልና ሰባትን ናይ ምጥፋእ ዝፀንሐ ድሌትን ዘለዎም ኣካላት ተመዛበልቲ ንኸይምለሱ ዝገብር ሓደገኛ ውሳነ ኣሕሊፎም እዮም እውን ኢሉ። ኣብ ዝሓለፉ ንህዝቢ ትግራይ ምስ ጎረባብቲ ህዝቢ ኣምሓራን ዘጋጩ ሸር እዩ ዝብሉ ቃል ኣቐባሊ ህወሓት ምስ ጎረባብቲ ህዝብታትን ብሰላም ንኽንነብር ኢና፣ ፀገማትና ድማ ብዘተ ክንፈትሕ ኢና ኢሉ። ውሳነ መንግስቲ ኢትዮጵያ ዝቃወም ሰልፊ ምድላው ገሊፆም። ኣብ ዝመፅእ የካቲት 20 ክካየድ እዩ ተባሂሉ እውን ትፅቢት ይግበር። ክቡራት ተኸታተልትና፣ ሎሚ ዘደለናዮ መረፅቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላፅ ከም ዘይትርስዑ እናበልና ብካልኦት ተመሳሳሊ ሓበሬታ ክሳብ ንራኸብ ሰላም።